سلام كميكأنيهم أنا سلام እግዚአብሔር ይመስገን በብዘለኹም ሞከርናት ዓለም ሰላም ክትሉ ተስፋ ይገብር ማለት ብፍላይ ድማ ምስ ትነፍስ ዘሎ ነገራት ኣስጋእ ዝኾነ ግዜ ኣብ ዘለናሉ ግዜ በብዘለኹም እግዚአብሔር ኣምላክ ይሓልኹም እንዳልኩ ልማዓንቲ ድማ ናፍቲ ምጠኒ ጉዳይ ከኣቱ ማለት እዩ ሓዳሽ ቪድዮ ሒዝልኩም መጠኒ ኣኹ ሓዳሽ ተለኹምኩም ሰብስክራይብ ምግባር ይትረስዒኹም ቤተሰብ ለኹምኩም ሰብስክራይብ ልገበርኩም ለይ ሳፖርት ገብሮና ድማ ላይክ ምግባር አይትረስዒኹም ክብለኩም ይደሊ እስከ መጨረሻ ምሳይ ጠኒሕኹም ድማ መጨረሻ ክትተኸለኹም ላይክ ብምግባር ቤተሰብ ኮነ ክብለኩም ይደሊ ሽኮሪናታት ማለት እዩ ኣብ ዝሓለፈ ብዛዕባ ንበዓል ሽዋይነሽ ብዙሕ ነገራት ክንርኢ ክንሰምዕ ቀኒና ማለት እዩ ናይ ሳለስቲ ናይ ሰሙን ናይ ዓመታት ፍቕሪ ናይ ሳለስቲ ናይ ሰሙን ፍቕሪ ምናምን ክስተኣናገድ ቀኒዩ ማለት እዩ ብዙሕ ነገር ድማ ክትመሃረሉ ትኽእል ብዙሕ ነገር ክትወስድ ትኽእል ኢኻ ወላ ብወገን ደቂ ኣንስትዮ ክኾን ይኽእል ወላ ብወገን ደቂ ተባዕትዮ በትንሳቶም ዘለዎ ኣንግል ዋላ ጥቡቕ ተዘይኮነ ግን ካብኦ ንመሃሮ ነገር ግን ብዙሕ ነገር ኣሎ ኢለ ዝሓስብ ማለት እዩ ብፍላይ ድማ ኣብ ሸዋይነሽ ዘሎ ጉዳይና ኣባሮች ዘሎ ጉዳይ ማለት እዩ እና ሸዋይነሽ ትጎሮ ኣይትጎሮ ብዘየገድስ ምስ ናይጀርያ ወጣ ብዝብል ትወዲ ተባዕታይ ምስ ከም ዝረኸባ ብቪድዮ ማስረጃ ገይሩ ኣርኢና ማለት እዩ ዋላ ንሳት ክሓዶ መሓዛ እዩ ምናምን ትበል እምበር እቲ ጉዳይ ንሱ ከም ዝኾነ ብድሕሪኡ ለርእዮ ነበረ ነገራት ድማ ብጣዕሚ በቃ ንፅባሕ ንግሆ ሓደ ግዜ ሰብ ክምስ እንዳበለ ውሽጡ ክምስ ዝብል መሲሉ እስካዕ ዝስምዐና ሽዕቱ ሂወቱ ኣጥፊኡ ወይ ድማ ኣብ ዝኾነ ነገር ሕማቕ ወዲቑ ኣብ ኢዱ ክኾን ይኽእል ምናምን ንርኢናና እንዴት ማልዶ ይስሓቅ አይኖር የትማል ኮምተና ነይሩዋ ንፅባሕ ፕሮግራም ነይርና ምናምን ንብለሉ ታይም ኣሎና ጋይስ ንስማ ብጣዕሚ ዘፍርሐኒ ነበረ ሰብ ማለት እዩ ምክንያቱ ክምስ ስለልበለ ሕማቕ ስጉምቲ ስለለይወሰደ ውሽጡ ደስተኛ እዩ ማለት ኣይኮነን ውሽጡ ይስሓቅ ማለት ኣይኮነን ሪሊ ሂወት ይነብረለ ማለት ኣይኮነን ብርግጥም ከውንም ኣይኽእሊ ማለት እዩ ትፈትዎ ሰብ መስዋዕቲ ዝኸፈልካሉ ሰብ ተፍቁሮ ሰብ ንፅባሕ ብዙሕ ነገራት ተሓስበሉ ብዙሕ ነገራት ዕማማት ትሕዘሉ ብዙሕ ፕሮግራማት ትሕንፅፀሉ ተውፀሉ ሰብ ብሕማቕ ነገር ምንም ብዘይትግምቶ ብዘይትጥበዮ ነገራት ክፍፀመካ ከሎ ልዕሊኻ ከቢድዩ ብፍላይ ድማ ደቂ ተባዕትዮ ሓበሻ ናብ ስጉምቲ ንምውሳድ ለለዎ ተኽእሎ ብጣዕሚ ዝዓበየ እዩ ማለት እዩ ወይ ኣጥፊኻ ምጥፋእ ወይ ኣጥፊኻ ክጠፍእ ምትኽእል ዘይክጠፍእ ምትኽእል ንባዕልኻ ብቻ ዝርዝሮ ግን ናይቲ ሕማቕ ዝገበረና ሰብ ዋጋ ንምኽፋል ዝመፀና ስምዒት ኣብ ቅድሜናሲ እምበርካስ እሱ እዩ ማለት እዩ ብፍላይ ኣብ ሓበሻ ኣብ ካልኦት ብዙሕ ናይ ሸለል ናይ ምባል ባህሪ ኣሎ እና እስታት ነገራት በቲ ሓደ ወገን ተብሎ ተበራታትዕዋ ክጉብዝ ብጣዕሚ ፅቡቕ ሰብ ሕልናው ዘለዎ ሰብ ምክንያቱ ሕማቕ ነገር ወይ ሕማቕ ስጉምቲ እንድሕር ዳ ወሲዱ ኮይኑ ፅባሕ ንጎ ሂወቱም ኣብ ምንታይ ከም ዝህሉ ስለለይፈልጥ ስለዚ ሕማቕ ስጉምቲ ብዘይምውሳዱ ሂወቱ ቀጢላ ኢልና ንሓስበሉ ግዜ ኣሎ ግን ክምስ እንዳበለ ናብ ዕብዳን ናብ ፅላለ ዝኸደሉ ግዜ ለ ነይሩ እዩ ማለት ኢና በቲ በለ ሕማቕ ዝኾነ ታይም ኣሕሊፉ እስታት ሓሊፉ ድማ ሓዳሽ ኣፍቃሪት ሒዙ ፅቡቕ ብዝኾነ ነገራት እንኳዕ ተደበስካ እንኳዕ ረኸብካ እሞዚኣ ትመስል ዕንበባ ዕፍየሪ ፉል ምናምን ገልታት እናበልና ብዙሕ ሰብ ተቀባጠረላ ቀኒዩ ያው ሰሙን ኣብ ዘይመለ ድማ ሕማቕ ማህሰይቲ ከም ተብፅሐላ ቪድዮታት ከም ዝሓዘላ ሪከርድ ከም ዝሓዘላ ምስ ሸዋይነሽ ከም ዝራኸብ ንዓኣ ግዜያዊ ከም ዝደልያ ምንም ፍቕሪ ከም ዘይብሉ ኣብ ልዕሊ ኣጠርፊ ይኾን በትሪ ይኾን ተደረሲ ናይ ሸዋይነሽ ሕነ ኣብኣ ክፈዲ ከም ዝኾነ ቃል ብቓል ከም ዝተናገራ ብዙሕ ነገራት ተናጊራ ማለት እዩ ተቆልዓ ሓደ ግዜ ንናገሮም ቃላት ወይ ንሰርሖም ስራሕትታት ክንደየናይ ዋጋ ክንከፍለሎም ንኽእል ክንሓስብ እኒአና ኢለ ዝሓስብ ክንደየናይ ዋጋ እንከፍሉና ንሳቶም ከ ክንሓስብ እኒአና ኢለ ዝሓስብ በቲ ዝገበርናዮ ነገር ምናልባት ሓቂ መሲልና ወይ ድማ ልክዕ ኣብ መስመር ዘለና መሲልና ንሰርሖም ስራሕቲ ኣለዉ ማለት ከምዚ ክትሓስቦን ክትገብሮን ሲ ሰማይና ምድርን እዩ እና እሳ ድማ ሓሲባ ኣታቶ ክትከውን ትኽእል ምዝኣተወት ዝርአቶ ኩነታት ግን ወላቲኣም ኣብ ልዕሊኡ ሰባይቲ ደሪባሲ ትኽክል እያ ኢላ ተሓስበሉ ግዜም ነይሩ ይኸውን ማለት እዩ ካብኡ ንምልቃቕ ኢላ ዝኸደቶ ጉዕዞ ነይሩ ክኸውን ይኽእል ማለት እዩ እና ስለዚ በቲ ብልታ ይኽብለኩም ድልየ እናታችት ምጋር ምናምን እንዲሆንኩ ተባራታት ዘለኹ ግን
أو مساعته تيوتنا تيوتنا يبارجو مسرعيته كم زحاسوتو ويدي ما كم تاخد قوري لان نبرت زي كون لك خوني خل بدحري جن لم تقلع نجرات بخلي أنقل تتقعزو منيرا تبو نيرو مسير ويسمعني كم أنا مالتي من تاتلكمني محورتنا بدعم أقلال ليو بقى كتك على صون حركين كاسي بحاجة بتاسبس على شيء يخليني ምክንያቱ ባህል ዝበሃል ነገር ኣሎ ካብ ቀደም ካብ ጥንቲ ዝመፀ እዩ ክስካብ ሕጂ ዘይተቐረፈ እዩ ወላ ፍትሕ ናይ ሕጂ ኔና ጀነሬሽን ከማንሲ ኦኬ ከምዚ እንዲ እሞ ገለ ኢልና ኣይንሓልፎን ኢና ናይቲ ማለ ነገራት ኣብ ዓፅምና ኣብ ስጋና ኩሉ ነገር ተሰቂሩ እዩና ምናልባት ክነምስል ክንኽእል እንታይ እሞ ከምዚ 21 ክፍለ ዘመን ኢና ኮን ኢና ነበልና ክንስና እሱ ከይወዳእና ሲጀመር ጓል እኮ ኢና ንብልና ኣብ ከምዚ ዓይነት ሕብረተሰብ ዘለ ሕብረተሰብ أكدل الحساب كم دعينة نجرات مجوار نع واجا يخفل عيومات مالت نعوق واجا كخفل يخل واجا زي كخفل يخل اللي تزخفل واجا أم بركس أي كخفلني مالتينا لذي نع أخم زين دي جيرني هم زين دي خوينا كم زي بحلا بزعت وطا مرما كم زي يفكرع فقراي لامر كم زي نحتزي فترة خوينو كحرقة خم زخنا مسؤول تبغى نجرات كم زحلفات الشخاب لك من نجار كم زي جوارنا من أو يوت أجوا كأتو خلو نعها أنا خبرة تبغى مسألة يسمعني مالتي بفلاي أنا تأي خمل دليل دك أنشكو مجمر تبعلنا كورنا هيوتنا أنا نتنا عند حدث زي خبرنا يا أخوينا ما نمسك خبر الناس أي خلني مالتي بركسي شوينش بروح مسوات تخافلي لا بروح نجار ما ينجار لنا يوصل كاو كن مهاري اللي جبنا حاسيبنا نيرنا دو أي تساخ عليكي كان كورخي كم تحسيبني لا أوكي أي تساخ عن كان خبر خدمة شلالي لك قال لك تبلي كبكي ما انت بحيت لما مثلا تعالي انا لك مخاركه واجا خخفلك يو مالت ولا حجسي واجا خخفلك يو نيب حقي مالتي نمتات لكمني حد ناتون كوليك خيد لو خنا الصراحه مسرحتي ناتون بتون كوليك صراحه لا يفتوى يفكر رايت لايا مش شوي نشغيد اي خيد منامن مسوغولاتي خديو مع تقولاتي مزفها قالوا منامن قالتني اذن فدت كلام مسؤول نحن راهينا حدث بقولوت ويد ما بحالك تشعروا وي كفكرك اي خلني فطوم مالتي እና ዋጋ ዝያዳ ንኸኽፍለኪ ድማ ድጋሚ ተመሊስክ ድማ ኣትኽዮ ማለት እዩ በርችኻ ብጣዕሚ ሓያል ሰብ እዩ ከምዚ ኖርማል ሰብ ምናምን ከይመስለኩም ማለት እዩ ብጣዕሚ ሓያል ጎራሕ ሰብ እዩ ሕጂ ዝኸዶም ጉዕዞታት ድማ ካብ ፅባሕ ንጎሲ ብዛዕባ ዝኾነ ነገር ከም ዘይትናገር ክገብራ ይኽእል ፅባሕ ንጎ ብዛዕባ ንሱ ኣፋ መሊኣ ንኸይትዛረብ ክገብራ ይኽእል ዝኾነ ነገር ክቐርፃ ይኽእል ዝኾነ ነገር ክሕዘላ ይኽእል ዝኾነ ነገር ንዕኡ እንዳተሸማቐት ንኽትነብር ወይ ድማ ዝኾነ ስራሕቲ ክሰርሓ ይኽእል ብቻ ዝሮ ንዓ ኣዋጋ ክትኸኽፍላ ከም ዝኽእል ምክንያቱ ኣብ ሕታይ ፋሽን ምጥንዮ ቪድዮ መሓዝ ማለት እዩ ማለት كم حبرتسم من ما دندينا أوينا يلو قدايزي نحنا نحرت زي لمينا نحنا كل جديد عندنا كابد كينا تنقرات نا تألم مقدمة أيك أرضي مالتي نحنا ستايمو نورمالي مبر زيكم مسدي زليو أنا متأخر ليو منامن يلنا تحققوا لخونا نقرات فاكت حيزنا تموقتنا إذا نقرتي كم فاشن نيرو إحليفنا نحرت زي كينا خوينا كل جديد نتاقوان نستيدي دا أسرع يخنبر مالتينا دا أسرع نحنبر خين هذا قال عزيزي أفتي سركل نص متواس أي ترفاني ماتنا عمره ملونا أنا بعد كتنبر كاف تفرد كل جزء سلنا نص نحسبت كل جزء سلنا نقط كاف تنبر هي وثان خيت علي كي تولد كي تزمد ويدما دستنيا زخونة هي وثان خيت نبر مس بيت سودي ولا مس كالي بيت سودي خيتك على عبي لخنا دليل يتفتر لله نخيت شجر مالتي الناس رزي بقى أخلا كوز سوزدي تترحق أنا تمرت ماشي سمعني السو يحمى أطبق قويتها لا أجرسي ما نحتاج تملس مش شوي نشم بيه مسكان يسوي حدا اللي قبل ماشي سمعني أنا بركاسي مسا جنزة والله بزح نجارات لفري وهافت له بزح نجارات لنا مستعد نجارات لنا تنسللوا له قلتيفو كحستلو ويد ما قلتيفو ناكالي هو جميل وتخلوا العين تسوي يكونن ويد ما قلتيفو حدا رجبر بيله كولد يدلي بق أورد حلف اللي بالعين تسوي يكونن نايتي مال نذكره نايتي مال نستوسه بنايت مال نجارات نتصبح نرى مدى الخير عين تسوينا تقول نستخدم أكن نستقصلي نعرفنا تقول تنبر ياخد كوني اللي حسنا بقى نقول هنا
مسمرات تحس تحفتنا دحري كابت نبع دحري كم زخينة كابتبل بقى أخلا حد نجارات سقوم تتوسد بمثيل يسمعني مالتيو شوية شم بتزلطه نعم سقوم تقوس ده لا يغل أي فلت زي مسحلة مسمار بتشتغل رقم متنقع زي مسلو ونجاري لن السم لبونه هو نعود خن حدار هو تمسريتو خاف كل نجار دراما رح يعود نورو زمن جزيك مطل ما تسفى يجبر مالتينا نايل معت ملختي زي أتمسل نيرة حدش لهونكم تبسكرايب مقالي ترستيوهم جايس الناس هسنا ينعهم